ሰላማት ኩራት ሓተይ ከመይ ትቐንዩ ከመይ ኢልኩም ብወገነይ ክብሪ ይስራሕ እንኳዕ ደሕና መፃኹም ናብ ሰባ ቻነል ብጣዕሚ ጠፊአ በተለይ ናኸዚ ብጣዕሚ ጠፊአና ንኽና እንኳዕ ደሕና መፃኹም ንኩልኩም ሓደሽቲ ዝኾንኩም ነባራት ዝኾንኩም ተኸታተልተይ ፈተውተይ ኣኽባርተይ ዝኾንኩም ንኩልኩም እንኳዕ ደሕና መፃኹም ክብለኩም ይደሊ ሓደሽቲ ዝኾንኩም ሰብስክራይብ ላይክ እንዳገበርኩም እንተዩ ነባራት ዝኾንኩም ከዓ ሓሳብ ርኢቶኹም ከምቲ ልሙድ ኣይፈለየኒ ክብለኩም ይደሊ ልማዓቲ ብትግርኛና በአማርኛ ንእሽተይ ምክንያቱ ተኸታተልተይ አማርኛ ዝሰምዑ ኣሕዋት እነው ብትግርኛ ከዓ ኣለኹም ኣሕዋተይና ብክልቲኡ እየ ንእሽተይ እንትን ከብለኩም እና ሰላም ተቀረበ መጀመሪያ ማለት ነውና ውድ ቤተሰቦቼ እንኳን ደህና መጣችሁ ወደ ሰባ ቻነል ስለመጣችሁም በጣም ደስተኛ ነኝ። አዲስ የሆናችሁ ደግሞ ሰብስክራይብ እያደረጋችሁ አበረታቱኝ። የቆያችሁ ወይ ደግሞ ጓደኞች የሆናችሁ ደግሞ እንደ ልሙድ በአስተያየታችሁ በኮመንት ላይ አስቀምጡልኝ። ደስ ያላችሁ ጥያቄ ካላችሁ ደግሞ ጠይቁኝ፣ ለመመለስ ዝግጁ ነኝ። በትህትና እኔም ደስ እያለኝ እመልሳለሁኝ እና እንኳን ደህና መጣችሁ ወደ ሰባ ቻነል ለማለት ተፈልጋለሁኝ። ዛሬ የመጣሁት ደግሞ ለእንትን ነው ኢሞ ስንደውል እንዴት አድርገን ኢሞ ስንደውል ወደ ሰዎችም ሲደውሉ የኛ ፎቶ እንዲያይ ወይ ደግሞ ያስቀመጥነው ነገር እንዴት መታየት ይችላል በእንትን መዝሙር ካለው በመዝሙር እንትን በምስሉም ጭምር እንዴት ማድረግ እንችላለን ለማለት ነው ለሱ ለማብራራት ነው የመጣሁት እና እንደምትማርበት ደግሞ ተስፋ አደርጋለሁኝ። ለሁላችሁም በድጋሚ እንኳን ደህና መጣችሁ ወደ ሰባ ቻነል ለማለት እፈልጋለሁ። ስለምታበረታቱኝ ግን በጣም ከልቤ በጣም አመሰግናለሁ። እግዚአብሔር ያክብርልኝ። ብዙ አማርኛ አይችልም፣ በጣም ይቅርታ። ኮልተፍተፍ እያልኩ ነው የምናገረው እንጂ እንትን አድርጌ አማርኛ ብዙ አይደለሁም እና በጣም ይቅርታ እንደምታደርጉልኝ ደግሞ ተስፋ አደርጋለሁ። እና በትግርኛ እና በአማርኛ ነው የሚያደርገው ምክንያቱም ተከታታዮቼ በአማርኛ የምትሰሙ ሰዎች አላችሁ፣ በትግርኛም እንደዛ ማለት ነው እና አንዳንድም በትግርኛ አንዳንዱ ደግሞ በአማርኛ አድርገዋለሁ ማለት ነው። እና ኮራት ተኸታተልተይ ልምዓት ልመፃኽዎ ናይ እንትን ከመይ ጌርና ኣብ ኢሞና ሰብ ክድውለልና ከሎ ወይ ድማ ኣሕና ክንድውል ከለና ከመይ ጌርና ምስልና ይረአ ወይ ደግሞ ናቱ ዝገበርናዮ መዝሙር ይኹን ምስ ምስሉ እንድሕር ጌርናዮ ቪድዮ እንድሕር ኮይኑ ከመይ ገይሩ ላትደውለላ እንትን ክንገብሮ ንኽእል ንብል ኢና ሃም ትማርላ ወይ ደግሞ ደስ ሃም ትብለኩም እርግፀኛ እየ ኢለ ይኣምን ደስ ተማተለኩም እየ ብርግፀኝነት እና ላብ እንትን ንኸድ ላብ ኣሰራርሑ ማለት እዩ። ከዚ ላብ ኢሞ ጀካቲ ኢሞ ከምዚ ትሪእዎ ኣለኹም ኣብዚ እኒአኩም ከዚ ላብ ምንታይ ኢና ንኸድ ናብ ፕሮፋይል ኢና ንኸድ ኣብዚ ሎ ፕሮፋይል ናብቲ ፕሮፋይል ኢና ንኣቱ ማለት እዩ። ካብኡ ኣብዚ ሎ ሴቲንግ ልብል ኩሉ ብምልክት እዮም ምጠርኩም ኣለኹም ምክንያቱ መስተንተሊል ክርድአኩም ማለት እዩ። ኣብዚ ሴቲንግ ልብል ኖ ኦረዲ ኣብዚ ሴቲንግ ኖ ኣፍታ ሴቲንግ ትብል ንፃፃ ማለት እዩ። ካብኡ ፋይናንስ ልብል ነውዚ እታ ፋይናንስ ትብል ክንፃፃ ኣብዚና ማለት እዩ። እዚኣ ክንፃፃ ተመሊስና ካብኡ ኣብዚ ነክን ኪለር እንታይን ልብል ነውዚ ኣብ ታሕቲ ማለት እዩ። እዚና ትረአየኩም ተስፋ ገብር ኣብዚ ላ ካብኡ ከምዚ ብና እዚኣ ንፃፃ ካብኡ እዚ ናብ ባዕሉ ኣብዚ ነኩም ኦረዲ ካብዚ ንገብር ተደሊና ካብዚ ንገብር ንኽእል ኢና እንድሕርና እዚ ላና ብዙሕ ልና እንትን ስለ ዝኾነ ኣረብኛና እንትን እዩ በይናይ ኮነ ናይ ህንዲ ገለ እዩ። ስለዚ ንዓና ኢና ክንመርፅ ማለት እዩ። ኦረዲ ማለት ንሓበሻ ማለት እዩ ትግርኛ ወይ ደግሞ ኣምሓርኛ ለሌላ ኣምሓርኛ ኣብዚ ናትኩም እዛ እንትን ትመስል
ኣብ ላዕሊ ምልክቶም ምደርኹናኹ ኣብኣ ክንፃወታ ማለት እዩ ምክንያቱ ናብ ጋላሪ ኢና ምስተን ክወስደና ካብኡ እዚኣ ዘርብለ ክፃወታ ኣብዚ መፂና ኣሎ ካብ ክልቲአን እዚአን እዩ ለብለና ካዚአን ክልቲአን ኣማራፂ ግበር ይብለና ኢምፖርት ሙዚክ ልብል ኖ ኢምፖርት ፍሮም ቪድዮ ልብል ኖ ከዚ ካብ ክልቲአን እንታይ ኢና ክንመርፅ እዩ እሱ ንዓና ምርጫ እዩ ክንገብሮ ንዓና ምርጫ ማለተይ እንድሕር ናይ ካብ እንትን ካብ ሙዚክ እንድሕር ኮይኑ ካብ ሙዚክ ንኸድ ኢና እንድሕር ናይ ደሞ ናብ ጋላሪ እንድሕር እንተንኮይኑ ደሞ ኣብዛ ታሕቲ ኢምፖርት ፍሮም ጋላሪ ቪድዮ ይቅርታ ልብል ንፃወታ ማለት እዩ ኦረዲ ኣብዚና እዛ ታሕተወይቲ ኢምፖርት ፍሮም ቪድዮ ልብል ዘቢና ንፃወታ ካብኡ ኣብዚ ኖ ተካቶም ንደለኽዎም ነገር ካዚኦም ሓዲኦም ይገብር ካብኡ ሰብ ትድውለለይ ተሎ እዚ ኢሉ ወፅእ ትልገርኹ ለምሳሌ ኣብዚ ከሪአኩም ኦረዲ ኣብዚና ካብኡ ሴፕ ክገብራ ኣብዚና ኣብታ ታሕተወይቲ ዕንቋይቲ እዚኣ ትርኢ ኣብ ታሕተና ሃምዛ ብለ እዚኣ ክፃወታ ሃምዛ ብለ እዚኣ ክፃወታ ካብኡ ፅዮን ዋላ ክፈል ኣብዚ ንፅሕፈሉ ስም ናይቲ እንትን ናይቲ ቪድዮ ስም ምሳሌ ፅዮን ክብሎ ፅዮነይ ልብል ካብኡ ደን ትብል ኣብ ታሕትና ምትሪእዋ ኣለኹም እዚና እዛ ደን ትብል ከፃወታ እሳ ከምዚ ትሪእዋ ኣለኹም خلاص ኦረዲ እንትን ኮይናና ማለት እዩ ከዚ ኦረዲ እንትን ኣቢልና ገለና ሰብ ትድውለና ተሎ እንትን እሳ እዛ ልገበርኽዋ እሳ እያ ክትመፅእ እዛ ልገበርኽዋ እንትን እሳ ዋላ እያ ትመፀና ስለዚ ኣብ ዘቢልና ሰብ ትድውል ተሎ ወይ ድማ ኣሕና ትድንውን ተለና እታ ቪድዮ እሳ እያ ትመፀና ማለት እዩና ኣብ ዘቢልና ክንሰርሕ ንኽእል ኢና ተስፋ ገብር ከም ንፈተኹማ ካልኦታት ጥያቄታት ነይሮምኒ ማለት ዝጠየቕኩሞ ጥያቄታት ነይሮም ንሳቶም ለ ክምልሰልክን እየ ተስፋ ልገብር በተለይ ኣፍታ ናብ ፌስቡክ ኩሉ ግዜ እናጠየቕናኒ ብጣዕሚ ይቅርታ እንደምምላሰይ ተለይለ ግን ክሰርሓ የሳለየ ተስፋ ገብር እዚኣ ግናይ ናይ እንተንደ ከምፀርኸን እየ ናይ መሰንጀር ናረትለ ከምፀርኸን እየ ብቻ ደስ ለለክን ጥያቄ ኣብ ኮመንት ፀሓፋለይ ክሉ ኩሉ ንክምልሰልክን ዝግጁ እየ በርግፅ መዓልቲ ብጣዕሚ እዩ ልወስድ ኣለኹ ጨለ ክሰርሐልክን እንዳበልኩ ብጣዕሚ ግዜ ይወስደልኩ ኣለኹ ብጣዕሚ ይቅርታ በዚ ኣጋጣሚ ግን ዝሮ ዝሮ ክሰርሐልክን እየ ኢለ ተስፋ ይገብር ንኩሉ ግዜ ልሃብኩ ከምዚ ውዱ መዓልቲ እንዳደንጎኽን ዋላ ከብለልክን ክኽእል እምበይ ግዜ ብለበለለይ ኣብ ተጠዓዓመለይ ክምልሰልክን በርግፅ ግዜ ሲነ ማለት ይኮነ ማለት እዚኣ 10 ደቂቃ ዘይትወስድ ዋላ ሓንቲ ግዜ ክሳኣነ ማለት ሕልሚ ጥራሕ ግን ዝሮ ዝሮ ለይምትጋህ ይመስለኒ እና ውድ ጓደኞቼ እንደተመለከታችሁ ነው በእንትን በምልክት ስላስቀመጥኩት ትረዳችሁ ብዬ ይገባችኋል ብዬ አስባለሁ እና እንደዛ ነው ሰው ሲደውል ይሁን እኛ ስንደውል ምስሉ በላይ ነው በስክሪኑ ላይ ነው የሚቀመጠው አንድ ስንደውል እኛም ስንደውል በስክሪኑ እንትን ይቀመጣል ያስቀመጥኩት እንትን ማለት ነው ቪዲዮ ከፈለግነው ቪዲዮ ፎቶ ከፈለግነው ፎቶ ማድረግ እንችላለን ምንም ችግር የለውም ብቻ ግን እኛ ስንደውል እንዴት አድርገን ቪዲዮ መታየት ወይ ደግሞ ድምፁ እንዳያችሁት ነው በምስል እና በእንትን ነው ያስቀምጥኩለት እና እንደዛ አድርጋችሁ መጠቀም ትችላላችሁ እንደምትወዱት ተስፋ አደርጋለሁኝ በእርግጠኝነት ደግሞ ደስ ይላችኋል ብዬ አስባለሁ አብራችሁ ስለነበራችሁ ግን በጣም አመሰግናለሁ እግዚአብሔር ያክብርልኝ ለሁላችሁም በጣም እወዳችኋለሁ አከብራችኋለሁ አሁንም መበረታታችሁ አይለየን ለማለት እፈልጋለሁኝ
በጣም አመሰግናለሁ። እግዚአብሔር ያክብረልን። ሁላችሁም በጣም እወዳችኋለሁ። እና ኩራት ኣሕዋተይ ሓቢርኩም ስለ ዝፀናሕኩም ብጣዕሚ እየ ዘመስግነኩም። እግዚአብሔር ያክብረለይ። ሕዚ እውን ምብርትታዕኩም ኣይፈለየኒ ክብለኩም ይደሊ። ደቂ ቃል ከይብዝሓልኩን እግዚአብሔር ያክብረለይ። ይቀኒየለይ ብዘይ ክፍለየኩም እግዚአብሔር ያክብረለይ።